ደኣሲ ማሰ ኢለ እንተዝኾንሲ እንታይ ምኾንኩ? ኣነ ምዓገብኩ፣ ሰብ ምተሓጎሰ። ወላ እቲ ትሪኦ ኣብ ልዕሊ ሸራዕራዕ ደቀይ ኣሎ እዩ፣ ከም ዝመሰለ ሸራዕራዕ። ግዳ ፍረኦም የርእየና፣ ፍረኦም የርእየና እምበር እንታይ ይበሃል ኮይኑ። ከመይ ውዒልክን? ደሓን ዶ ውዒልኩም? ደሓን ዶ ትውዕላ? መጺኹም ዶ? እንቋዕ በል ደሓን መጻኹም። እዛ ቡን ከኣ ንዓኹም እያ ትብሎ ዘላ። ሓቅኺ እዛ ጓለይ፣ ኣርኪበላ፣ ኣርኪበላ ቡንሲ፣ እንታይ ግድኺ? እንታይ ደኣ በይንኹም ትዛረቡ? ሃየ፣ ውራይኪ ከመይ ወዓለ? ዋ! ኣድሂብክለይ ዶ ኸኣ ኣስተብሂልክለይ እምበኣር? ከመይ ደኣ ዘየድህበልኩ? ውራይ ደኣ ጽቡቕ ውዒሉ። ውራይ ከመይ ዝመሰለ ውራይ ሓሊፉ። በሊዕና ሰቲና። ሰብ ዝኾነ ገሪምዎ እዩ። ዋ! ግዳሲ ነዚ ኮርዒ ደኣ ወዲ ሓፍተይሲ ማሰ ከይበልኩሉ እንካ ተመለስኩ። ዊን ዊን ከኣ ኢሉኒ ነይሩ ድንድው ድንድው ኢለሲ። ዋ! ክንደይ ወራዙትን ለባማትን ምስ ረኣኹ ክንደይ መኳንንቲ ከም ሰገጥ ኢለስ ከይበልኩሉ ተመሊሰ። ዋይ! እንታይ እሞ ዓጅብኩም? ንእሲ ትወድኹም ምስዛ ምጭውቲ ጓላ እሞ ማሰ ዘይትብሉላ። ጽባሕ ኣንጊሃ ክታበት ናይ ውጽኣት ክኽትብ እየ እያ ትብል ዘላ። ሃብሮም እዛ ጓለይ። ሃይ እስኪ ገለ በሉላ። ብኡ ገርኩም ኣትሃምኩም ተውጽኡ። ይግብረላ እወ። ትሰምዒ ዶ ኣለኺ እኖ ህጻን በልኩላ። ትሰምዒ ዶ ኣለኺ እኖ ህጻን? እዘን በዓል ውጽኣት እኳ ንቆልዓ ይድንግጻን። እዘን በዓል ተቕማጥ ንቆልዓ ይድንግጻን። ብሮታ ቫይረስ እናጥቅዓ ብሰላሕታን ቃጻን። ሓንሳእ እንተ ኣትየን ከኣ ኣይወጻን። ኣብ መዓንጣ ኮይነን የድምያን ይቐርጻን። ኣብኡ ኮይነን የርስናን የርህጻን። እረ ንሳተን እየን መንሽሮ ናይ ህጻን። ግንሲ ንውጽኣት እኮ ኣለዋ ዝቐትላን ዘንቅጻን። ንተቕማጥ ኣለዋ ዝቐትላን ዘንቅጻን። ሓድሽ ክታበት መጺኡ ኣሎ ዝኸውን ንህጻን ኣብ ኣፎም ዝነጥብ ኣብቲ ፍቱው ግርጻን። ሮታ ክታበት ንኽትቦም ብሓልዮትን ናጻን ይበልኩላ። ኣብዚ እናሃለ ጨለ ዘረባ። ብሮታ ቫይረስ ዝስዕብ ውጽኣት ንምክልኻል፣ ወለዲ ደቆም ኣብ 6 ሰሙን ዕድሚኦም ቀዳማይ ክታበት፣ ኣብ 10ይ ሰሙኖም ድማ ካልኣይ ዙርያ ክታበት ኣብ ዝቐረቦም ትካል ጥዕና ብምኻድ ከኽትብዎም ይግባእ።